ሰላም፣ ከመይ ቀኒኹም ክቡራትን ክቡራንን ተኸታተልትና? ገዲም ተጋዳሊትን ንነዊሕ ዓመታት ኣባል ጀማሂርን ድሒሩ ድማ ኣብ ተዋጋኢ ሰራዊት ዘገልገለትን ልኡል ኣስራት ጓል ኣስራት፣ ሓንቲ ካብቶም ክሳብ ሕጂ ብደረጃ ንኡስ ዞባ ንነዊሕ ዓመታት ዘገልገሉ ኣመሓዳሪት እያ። ኣብ ዝሓለፈ ዘቕረብናልኩም ክልተ ክፋላት፣ ጓል ኣስራት ንኹነታት ኣሰላልፋኣ፣ ኣብ እዋን ገድሊ ኣብ ውሽጢ ሕምብርቲ ጸላእን ድሕሪ መስመርን ዘጓንፎም ዝነበረ ብድሆታት፣ መንእሰያት ናብ ሜዳ ንኽስለፉን ዕላማ ህዝባዊ ግንባር ኣብ ህዝቢ ንኽሰርጽን ብዛዕባ ምስ ብጾታ ዘሰላስልዎ ዝነበሩ ንጥፈታትን ተሪኻትልና ነይራ እያ። ሎሚ ድማ ብቐንዱ ኣብ ታሪኽ ህይወታን ድሕሪ ናጽነት ኣብ ዝነበረ ዕማማትን ዘተኮረ ዛንታኣ ኸኣ ጆባእ ክትብለና እያ። ኤፍረም ግደ ምክትታልኩም እዕድም። ክቡራትን ክቡራንን ተኸታተልትና፣ ነዛ ቻነልና ንምዕባይ ሳብስክራይብ፣ ሼርን ላይክን ብወገንኩም ምግባር ኣዝዩ ስለ ዝሕግዘና፣ ብፍላይ ከኣ ሳብስክራይብ ክትገብሩ ንላበወኩም። ሕጂ ናብ ትሕዝቶና ንሰግር ኣለና። ህዝብና ንኸተመሓድሮ ከመይ እዩ? ኣብ ብዙሕ ከባቢታት፣ ብፍላይ ከኣ ከበሳታት ሲ ዜርኪ ኢኺ ማለት እዩ። ካብ ሰሜን ንደቡብ ሲ ኩለን ምምሕዳራስ ረኺብክየን ኢኺ። ህዝቢ ከበሳ ማለት እዩ። ከመይ እዩ ምሕደራ? ምክንያቱ ህዝቢ ከተመሓድር ክብድ ዝበለ እዩ። ዝተፈላለየ ጠባይ ኣሎ፣ ዝተፈላለየ ድሌታት ኣሎ። ከመይ ረኺብኪ ህዝብና? ሓንቲ ውላድ እያ ወሊደ። እዛ ሓንቲ ውላድ ምስ ተወልደት ኣብ ድሕሪ መስመር እያ ተወሊዳ። ኣዝያ ፍትውቲ ስለ ዝነበረት ከኣ ኣብ ሕክምና ዒራዒሮ እያ ተወሊዳ። ብምርጫ ናይ ኩሎም ናይ ሕክምና ኣባላት ሽም ንምረጽ ተባሂሉ፣ ሰውራና ኣብቲ እዋን፣ ሰውራና ትብል ፊልም ኣብቲ እዋን እታ ኣዝያ ህብብቲ ስለ ዝነበረት፣ ሰውራና እያ ሽማ። ሰውራና ሓንቲ እያ፣ ሓንቲ እያ ጓለይ። ኤርትራዊ ፈትዩ ጸሊኡ ነዛ ብመስዋእቲ ዝመጸት ሃገር፣ ነዛ ትሕቲ ዜሮ ዝተረከብናያ ሃገር፣ ናጽነት ኮይንካ ዘየዕረፈት ሃገር፣ ኣብ ቀጻሊ ምውርራስ ናይ መስዋእቲ ተጸሚዳ ትኸይድ ዘላ ሃገር ክትቅጽል እንተኾይና፣ ክትህሉ እንተኾይና፣ ንሕና ክንምክት ክንክእል ኣለና። ኣብዚ ዕድመ እዚ ሕጂ ደኣ እሞ ንሕና ደቂ 60 ገለን ኮይና ኢና እኮ ከነዕርፍ እኮ ግባኣና ከም ሓቂ። ግን እታ ሃገር ንዕርፍቲ ሓተተትን። ንዝያዳ ሃልክን ንዝያዳ መስዋእትን ትሓትት ኣላ። እዚ መንእሰይ ከኣ ዕጡቕ እንድዩ። መን ዶ ተኸላኺልዎ እዩ ልኡላውነት ናይ ሃገር? ኣነ ካብ ቀዳማይ ዙርያ ስጋብ እዚ ሕጂ ስለ ዘለኹ፣ ካብ ቀዳማይ ዙርያ ኣትሒዘ ክኸትት ዝጸናሕኩ ኣብ ዝተፈላለየ ከባቢታት ከኣ ስለ ዝኾነ፣ መንእሰይ ናይ ኤርትራ ከኣ ርእሱ ዘየድንን ንድሕሪት ዘይብል፣ ኣብቲ ነበግሰሉ ዝነበርና እዋን ንሃገራዊ ኣገልግሎት ክኸዱ ብጓይላን ብዳንኬራን ብድሌትን ስምዒት እዮም ዝኸዱ ነይሮም። ከምኡ ስለ ዝኾነ ከኣ ነቲ ዘጋጠመ ኩነታት ናይ ወያነ መኪቶሞ። እዚኦም እንተዘይህልዉ ነይሮም እየ ድብል ዘለኹ፣ እዛ ሃገር እንታይ ክትከውን ትኽእል ነይራ? ሕጂ መንእሰይ ናይ ኤርትራ ማዕዳ ደድልዮ መንእሰይ ኣይኮነን። ዝያዳ ሰርሕ ኣሎ፣ ዝያዳ ይደክም ኣሎ፣ ዝያዳ ይጽዕር ኣሎ፣ ይርህጽ ኣሎ። ግን ኣብ ሓደ ናይ መወዳእታ መዕልቦ ከነብጽሖ እንተ ደኣ ኮይንና ኸኣ፣ ብኹሉ ዓይነት መለክዒ መከቲ ክንከውን ክንክእል ኣለና። ናጽነት ምስጋርና ገለ ክጥቀስ ኣለዎ ትብልዮ ኣብቲ እዋን ስራሕ ናይ ጀማሂር ናትኪ ቅድሚ ናጽነት ዝነበረ ዘይተንከፍናዮ ክህሉ ስለ ዝኽእል እንታይ ትብሊ? ኣነ ኣብቲ ናይ ድሓን ዘይተተንከፈ ክንገልጾ ዘለና፣ ኣነ ንባዕለይ ኣብ 81 እንድየ ተመርዕየ ቆልዓ ወሊደ። ኣብ ድሕሪ መስመር ካብቲ ኣበርክቶ ናይቲ ህዝብና እዩ ማለት እየ ክገልጾ። ኣብ ህይወተይ ድሓን ክመጽእ እየ። ድሕሪ ምዝላቕ ስለ ዝኾነ ናህና መርዓን ኣብ ገድሊ ኸኣ ካብ ጀማሂር ናይ መጀመርያ ግዜ ዝተመርዓኹን ስለ ዝነበርኩ፣ ካብ ሙሉእ ድንበዛን ካብ ሙሉእ ካርነሽም ዝያዳ እቲ በዓል ቤተይ ድብሎ ኸኣ ጽቡቕ ጽልዋ ነይርዎ ኣብቲ ጀማሂር። ንሕና እውን ኣብቲ ከባቢ ብምዃንና ዝያዳ ፍሉጣት ስለ ዝነበርና ዳርጋ ዝበዝሐ ሰብ መጺኡ በጺሕና። ካብ ውሽጢ መስመር ጾትና ኸኣ ሓያል ናይ ምውዳብ ኣገባብ ስለ ዝጥቀሙ፣ ናይ መርዓ ናይ ተጋደልቲ እሞ ናይ ጀማሂር ከኣ ንገብር ኣለና ስለ ዝተባህለ፣ ነፍሲ ወከፍ ውድብ ካብ ድንበዛን ካብ ካርነሽም ካብ ድርፎ ወከልቲ ገይሮም ኣብቲ መርዓ ከም ዝሳተፉ ተገይሩ ማለት እዩ። ኣበይ ነይሩ መርዓኡ? ፊሼ። ኣብ ፊሼ ምራራ። ፊሼ ነይሩ። ሓንቲ ቆልዓ ወሊደ ማለት እዩ። ሓደ ዓመት፣ 2 ዓመት ንዓኣ ክብጽሕ ኢለ ኣብ ሳሕል ከይደ። ጓል 2 ዓመት ከላ ገዲፈያ ከኣኒ ናብ ምዱብ ስርሐይ ተመሊሰ ማለት እዩ። እታ ቆልዓ 2 ዓመት ምስ ኮነት ገዲፍክያ መጺኺ? እወ። ተመሊስኪ ናብቲ ቦታኺ? ኣብ እንዳ ህጻናት ገዲፈ ተመሊሰ ኣብ መስርዐይ ኣትየ፣ ኣብ ንጥፈታት ናይ ምውዳብ ስርሐይ ኣትየ ማለት እዩ። ሕጂ እዚ ክንምለስ ከለና ምስ ናይ ሻድሻይ ወራር ብጾትና ብዙሕ ብድሆታት ኣሕሊፎም ጸኒሖምና። ኣብ ክወርድ እዩ ስለ ዝተባህለ ንሰሜናዊ ባሕሪ ገዲፎም ዳርጋ ንዓንሰባ ዝወረድሉን ብዙሕ ከኣ ገልታዕታዕ ዝበሉሉን እዋን እዩ ነይሩ። ኣነ ግን መጺኤ እቲ ኩነታት ተቐይሩ ጸኒሕኒ። ኣብ መስርዐይ ተመሊሰ፣ ኣብታ ናይ መስርዕ ካርነሽም ዳግማይ ተመሊሰ ንጥፈታት እየ ዘካይድ ነይረ ማለት እዩ። ስለዚ ኣብቲ ነካይዶ ዝነበርና ንጥፈታት ጽቡቕ፣ ምስ ህዝቢ ጽቡቕ ዝምድና ነይሩና። ምስቶም ምሳና ዝነበሩ ዕጡቓት እውን ከም ማይን ጸባን ተሓዋዊስና ኢና ንኸይድ ነይርና። መብዛሕትኦም እቶም ምሳና ዝነበሩ ዕጡቓት፣ ንሕና ህዝባዊ ሰራዊት ዝበሃል ሓይሊ ብዙሕ ኣይንፈልጥን ኢና፣ ህዝባዊ ማሊሻ እዮም። እዞም ህዝባዊ ማሊሻ እዚኣቶም መብዛሕትኦም ወታደራት ዝነበሩ፣ ኮማንዶስ ዝነበሩ፣ ፖሊስ ዝነበሩ ስለ ዝኾኑ ኣዝዮም ሙሉእ ምትእምማን ዝነበሮም እዩ ማለት እዩ። ሕጂ እዚኦም ኣብቲ ተካይዶ ናይ ምውዳብ ዕማም ክልተ ሰለስተ እንዳተማላእኻ ዝያዳ ንሳቶም ሓለዋ እንዳኾኑኻ እስኻ ኸኣ ስራሕካ እንዳሰራሕካ እንዲኻ ትኸይድ። ኣነ ሕጂ ነቲ ኣበርክቶ ናታቶም ፈጺመ ክርስዖ ኣይክእልን እየ። ከም ሓደ ድልዱል ዕርዲ ኮይኖም ንሕና ከም ጀማሂር ኣብ ድልየትና በጺሕና ወዲብና ሰሪሕና ንኽንመጽእሲ ዝያዳ ዝሕግዙና ዝነበሩ እዮም። ሕጂ እቲ ስራሕ ከቢድ እዩ። ንኣብነት ባሕሪ እዩ። ሕሰቦ ባሕሪ ግራት ኣውሊዕ ትፈልጦ ዶ ትኸውን? ድግሰና ኸኣ እንድሕር ትፈልጦ ኮይንካ ኣብ ውሽጢ 3 ሰዓት 2 ሰዓት ንሓደ ሰብ ክትረክብ ክትብል ነዊሕ ኢኻ ወረድ ደይብ ጌርካ ሰሪሕካ ትመጽእ። ኣብዚ ሕጂ ኣዝዩ ሓይሊ ስምዓና ነይሩ፣ ኮንፊደንስ ስምዓና ነይሩ። ህዝብና ረኺብና ክንምለስ ከለና ኸኣ ዝያዳ ጽልዋ ጌርና ንምለስ ስለ ዝነበርና፣ ኣነ ኣብቲ ናይ ጀማሂር ብፍላይ ከኣ ድሕሪ ምዝራቕ ዝነበረ ህይወት ኣዝዩ ጥቡቕ እንታሽምኡ ነይሩና ምስቲ ህዝቢ። ኣብ መወዳእታ እስካብ 88 እንዲና ሰሪሕና ኣብ ድሕሪ መስመር ከም ጀማሂር። ናይ ከረን መጥቃዕቲ ናይ መወዳእታ ኣብ ዝተገበረሉ ግን እታ ዝፈሸለት ማለት ድዩ? እወ፣ እታ ዝፈሸለት። ንሕና ሕጂ ስለ ዝፈሸለት ከረን ክትተሓዝ እያ ተባሂሉ ኣዝዩ ምድላዋት እንዳተገብረ ጸኒሑ። ድሕሪኡ ግን እቲ ኩነታት ተቐይሩ ኣሎ ስለ ዝተባህለ፣ ነቲ ዝጸንሓና ቦታን ኣከባብን ህዝብን ገዲፍና ኸኣ ንሳሕል ክንወርድ ተገዲድና። ንሳሕል ክንወርድ ተገዲድና። ድሕሪኡ ኣብ ሳሕል እቲ ቦታና ኩላህና ገዲፍናዮ ስለ ዝኸድና፣ በብቑሩብ ከኣ ክምለስ ስለ ዘለዎ፣ በዓል ትሪንዳድ ዝሓዝኦም ሰባት ዳግማይ ንኻርነሽም ክምለሳ ከም ዘለዎን፣ ድሮ እውን ህዝባዊ ሰራዊትና ንላዕሊ ንግንባር ግራት ኣውሊዕ፣ እዚ ንግንባር ጊንዳዕን ኩሉ ሰሜናዊ ባሕርን ኣድረሶ ስለ ዝነበረ፣ ንሰን ውሕድ ዓቕሚ ሒዘን ተመሊሰን፣ ንሕና ኸዓ ንሳሕል ከድና ማለት እዩ። ኣብ ሳሕል ኣብኡ ህዝቢ ስለ ዝነበረ፣ ህዝቢ ካርነሽም፣ እቶም ሓደ ሓደ ምሳና ዝጓዓዙ ናይ ሰሜናዊ ባሕሪ፣ ናይ ድንበዛን ንጸላኢ ክነብሩ ዘይክእሉ ብምሉኣቶም ኣንስቲ ምልሻናን ዕጡቓትናን ሓፋሽ ውድባትናን ሒዝና ኸዓ ኣብ ወግሬት ዝተባህለ ኣብ ሳሕል ቦታ ኣብኡ ዳርጋ ሓደ ዓመት፣ 2 ዓመት ኮፍ ኢልና ማለት እዩ። 90 ምስ ኮነ ባጽዕ ተሓሪራ እምበኣር ንመላእ ሓርነት ናይ ኤርትራ ኩሉ ሰብ ክዓጥቕ ኣለዎ ስለ ዝተባህለ ጀማሂር ተሳሒብና ኣብ ሓይልታት ንኣቱ። ኣብ ሓይልታት? ኣብ ሓይልታት ንኣቱ። ሕጂ ኣብቲ እዋን ከዓ ደሓን ዓቕሚ ኣለና፣ ካብቶም ተደለይቲ ኮይንና ከዓ ኣብ ሰራዊት ተዓጢቕና ማለት እዩ። ኣጋጣሚ ኣብ ሰራዊት ምስ ኮንና ዝኣተናሉ ግዜ እቲ ኩነታት ኣዝዩ ሕማቕ እዩ ነይሩ። ምኽንያቱ እዚ ናይ በዓል ኩበይ፣ ናይ በዓል ግንባር ግንዳዕ ብምሉኡ ዳርጋ ሓያል ረጽሚ ናይ ኲናት ዝካየደሉ ዝነበረ እዩ። ዝኾነ ኣብ ሰራዊት ኣቲና፣ እታ 90 ትበሃል ብርጌድ ኣቒምና። በይንኹም ከኣ ኣብዚ ከም ብርጌድ ክትቆሙ ስለ ዘይትኽእሉ በብጠለን ተፈላሊኹም ኣብ ክፍለ ሰራዊታት ፋሕ ክትብሉ ኣለኩም ስለ ዝተባህለ፣ ኣነ ኣብ እንዳ 96 ክፍለ ሰራዊት በጻሕኒ ማለት እዩ፣ ምስታ ቦጦለኒ። ኣብኡ ጸኒሕና፣ እቲ ሓያል ናይ ኲናት እንታይ ሽሙ፣ ኣብኡ ኢና ቁሩብ ተለማሚድናዮ። ካብኡ ኸኣ ናይ ዓሰብ ግንባር ክኽፈት ስለ ዝተደልየ ኸኣ፣ ካብ ነፍሲ ወከፍ ክፍለ ሰራዊታት ከኣ ሓንቲ ቦጦሎኒ፣ ሓንቲ ቦጦሎኒ ክወጽኣ ስለ ዝተባህለ፣ ምስታ ናይ ፓራ ኮማንዶ ቦጦሎኒ ካብ እንዳ 96 ወጺና ኸኣ ንደንከል ከይድኪ ማለት እዩ። ንደንከል ንኸይድ። ንደንከል ኣብ በዓል ገርግሱም ታዕሊም ነይሩ፣ ናይ ባሕሪ፣ ናይ ምሕንባስ፣ ናይ መሬታት። ብድኾነ ምስቲ መጥቃዕቲ ናይ ደንከል ዝጀመረሉ እውን ኣነ ከም ህዝባዊ ሰራዊት ኮይነ፣ ከም ሰራዊት ኮይነ ምስ ሓይልታት ካብቲ ናይ ጀማሂር ናይ ምውዳብ ታሽሙ ተሪፉ ከም ሓይልታት ከም ተዋጋኢት ኮይነ ከዓ ጉዕዞ ናይ ደንከል ዝቐጸልኩሉ እዩ ነይሩ ማለት እዩ። ስለዚ ዳርጋ ሓደ ዓመትን ገለን ከዓ ኣብቲ ተዋጋኢ ሰራዊት ኣቲኺ ማለት እዩ፣ ኣጋር። ኣብቲ ዝሓየለ። ከም ምንታይ ኮንኪ ትሰርሒ ነይርኪ? ሽዑ ሓደ እንዲኻ ከም ፐርሰናል ናይ ቦጦሎኒ። እቲ ቅድም ኣብቲ ግንባር ኩበይ መራሒት መስርዕ ነይረ ማለት እዩ። ኣብቲ ናይ እንዳ 96 መራሒት መስርዕ ነይረ። መስርዕ ሒዘ ከዓ ድፋዕ ሕሉ ነይረ ማለት እዩ። ሽዑ ኣጋጣሚ ኣብቲ ዝነበርናሉ ኲናትን ካልእን ኣይነበረን፣ ግን ንሓፈሻዊ መጥቃዕቲ ምቅርራብ ክግበር ስለ ዝነበረ ከዓ ቦታታት ክንርኢ፣ ገለ ከነጽንዕ ኣብ ምድላው ኣብ ዝነበረሉ እዩ። ድሕሪኡ እዛ ናይ ፓራ ኮማንዶ ትመጽእ፣ ካብታ መራሒት መስርዕ ናብ ናይ ቦጦሎኒ ፐርሰናል መደብ ማለት እዩ። እቲ ቦጦሎኒ ሓደ እዩ። ኤምዳዱ፣ ፐርሰናሉ፣ ዋላ ገለ ኩልኻ ብሓንሳብ ኢኻ ትጓዓዝ ማለት እዩ። ብሓባር እንዳተጓዓዝና ኸዓ ኣብ መጥቃዕቲ ናይ ጢዖ ንመጀመርያ ግዜ ምስ ብጾትና ዝተሳተፍናሉ ነይሩ ማለት እዩ። ስለዚ እቲ ዝሓየለ ጉዕዞ ኸዓ ኣብቲ ናይ ደንከል ዝነበርናሉ የሕሊፈዮ ክብል እኽእል ማለት እዩ። ሕጂ ዝበዝሕ ህይወትኪ ጀማሂር እዩ ነይሩ። እወ፣ ጀማሂር። እታ ገለ እዋን ከኣ ኣብቲ ሓይልታት ተመዲብካ፣ ምኽንያቱ እቲ ውድብ ኣብ ዝመደበካ ኢኻ ትኸይድ። እወ። ፍልልዩ እንታይ ረኺብክሉ? እዋእ። መብዛሕትኡ ኣብቲ ምስጢራዊ ስራሓት እዩ፣ ኣብቲ ኸኣ ናይ ኲናት እዩ እሞ። እቲ ናይ ገሊኡ ብልጫ ክህልዎ እዩ፣ ድኽመት ክህልዎ እዩ። ኣብ ገሊኡ ኸኣ ብድሆ ክህልዎ እዩ፣ ብልጫ ክህልዎ እዩ እሞ። ኣብቲ ሕጂ፣ ኣብቲ ናይ ህዝቢ ስራሕ እዩ። ናይ ህዝቢ ስራሕ ከኣ ባዕልኻ ተማእክሎ፣ ባዕልኻ ተመሓድሮ እዩ እቲ ስራሕ ማለት እዩ። ስለዚ እቲ ተመክሮና ንሱ እዩ። ኣብቲ ወተሃደራዊ ምስ ከድካ ግን ብመሰረት እቲ መሳልል ናይ ሰራዊት ብኡ ኢኻ ትኸይድ። ወተሃደር ኢኻ። ግበር ኣይትግበር እያ። ኣነ ናይ ፖለቲካ ስራሕ ዋላ እቲ ወተሃደራዊ እውን ኣይነበረና ማለት ኣይኮነን። ኣብ ሊብያን ጸላኢ ኣብ ዝመጸሉን እቲ ቃልሲ ኣይነበረን ማለት ኣይኮነን፣ ግን ፍሉይነት ኣለዎ ማለት እዩ። ኣብ ቀዋሚ ድፋዕ ኮንካ ንጸላኢኻ ክትቃወመትን እንዳተንቀሳቐስካ ንጸላኢኻ ክትከታተልን ኣብቲ ናይ ህዝቢ ስራሕን ነንበይኑ እዩ ማለት እዩ። ሕጂ ናይ መጀመርያና ስለ ዝነበረ፣ ኣብቲ መራሒ መስርዕ ኮይነ ምስ ተመደብኩ፣ ጽቡቕ እዩ ንዓይ ከም ተመክሮ። ግን ከኣ ኣብኡ እውን ኣነ ብዙሕ ኣይሸገርን፣ ብዙሓት ዝፈልጦም በጋጣሚ ካብቲ ከባቢ ዘሰለፍናዮም ዝፈልጡና ገለ ስለ ዝረኸብና እውን ኣብቲ ሓይልታት። ኣብኡ ሓይልታት እውን ብዙሕ ኣይተጨነቕኩን። ካብኡ እውን ኣብቲ ናይ ፓራ ኮማንዶ ምስ ከድኩ ኣብ ፐርሰናል ቦጦሎኒ ተመዲበ። እቲ ጉዕዞ እንዳቐጸለ ምስ ከደ እውን ምናልባት ምስ ኩነታት ናይ ሎም ኣብ ናይ ብርጌድ ፐርሰናል ስሒቦምኒ ነይሮም፣ ግን ብዙሕ ኣይሰራሕኩሉን። እቲ ዝሰራሕኩሉ ዝያዳ ኣብቲ ቦጦሎኒ ማለት እዩ። ዝያዳ ኸኣ እቲ ናይ ደንከል ዝኸፍአ መሪር ኩናት ከኣ ኣብኡ ዋላ እኳ ብድሕሪት ንንበር ምስቲ ናይ ክፍልታት እምበር ብኹሉ ስለ ዝጸልወካ፣ ኣብኡ ተሳቲፍና ኢና። ሕጂ እቲ ናይ ሓይልታትንን ናይ ህዝብንሲ ፍሉይነት ኣለዎ ማለት እዩ። ኣርክብ ተባሂልካ ተርክብ፣ ጽናሕ ተባሂልካ ትጸንሕ። ስለዚ እሞ ምስኡ ምስቲ ናይ ኲናትን ካልእን ኣዛሚድካ ክትሪኦ ከለኻ ደንከል ከኣ ቁሩብ ኣዝዩ ሕይል ዝበለ ጽንክር ዝበለ። ጽንክር ዝበለ ስለ ዝነበረ፣ ንዓና ናይ መጀመርያና እንታይ ሽሙ እዩ ከም ክሌማ። ኣነ ኣብ ሰሜናዊ ባሕሪ ኣብ ጥዑም ክሌማ እየ ዝነብር ነይረ። መሊስካ ኣብ ምድረ በዳ ናይ ደንከል ግን ቁሩብ ብድሆ ነይሩ። ብድሆታት ነይርዎ። ሕጂ ስሩዕ ህይወት እውን ስለ ዘይነበረ፣ ምንቅስቓስ እንዳጥቃዕኻ ምቕጻል፣ እንዳጥቃዕኻ ምቕጻል ከኣ ስለ ዝነበረ፣ ኣዝዩ ሃልኪ ነይርዎ። እምበር ከም ህይወት ጽቡቕ እዩ ማለት እየ። ናጽነት መጽዩ። ካብ ሓይልታት መዓስ ወጻኻ? ናጽነት ወርሒ 5 24 እንድዩ፣ ወርሒ 8 ወጽየ ማለት እዩ። ድሕሪ ናጽነት ሲ ጸናሕኩም? እወ፣ ናይ ጀማሂር 3 ወርሒ ማለት እዩ። ናይ ሽዑ ናይ ጀማሂር ተመኩሮ ስለ ዝነበረ፣ ኩሎም እቶም ብህይወት ዘለዉ ኣባላት ምምሕዳር ይሰሓቡ ስለ ዝተባህለ ተሳሒበ መጽየ ማለት እዩ። ድሕሪ ናጽነት ተመኩሮ ናይ ምምሕዳር ምስቲ ቅድሚ ናጽነት ነበረ እንታይ ፍልልይ ኣሎ? እዋእ፣ እንታይ መስለካ፣ ኣብቲ ናይ ቅድሚ ምዝላቕ፣ ቅድሚ ናጽነት ዝነበረ ናይ ጀማሂር ስራሕ ዝያዳ ምስጢራዊ፣ ኣብ ኩሉ ኸኣ፣ ኣብ ወተሃደራዊ መጽናዕቲ ናይ ጸላኢ፣ ኣብ መደባት ናይ ጸላኢ ኣብ ምፍላጥን፣ ዝያዳ ንዓኻ ዝኾኑኻ ሰባት እንዳላለኻ ዝያዳ ምስራሕን ምውዳብን ስለ ዝነበረ ፍሉይነት ኣለዎ። ማለት ርእሱ ዝኸኣለ እቲ ናይ ሰውራ ኣሰራርሓ። ብዛዕባ ኣብ ድሕሪ ናጽነት ኣብ ህዝቢ ምስ ኣተኻ ግን፣ ንዓይ ዋላ ሓንቲ እንታይ ሽሙ ነይርኒ፣ ቀጻሊ ርክበይ ምስ ህዝቢ ስለ ዝነበረ፣ ኣብቲ ግሁድ ኣኼባታት ትገብረሉ፣ ኣብቲ ካልእ እንታይ ሽሙ ግን ዝያዳ ተመክሮ ስለ ዝነበረና፣ ኣነ ኣብ ውሽጢ ህዝቢ መጺአ ክሰርሕ ዝኾነ ጸገም ኣይፈጠረለይን። ጽቡቕ ከኣ ተቐቢልና ህዝብና። ናይ መጀመርያ ኣመሓዳሪት ኣብ ጓል ኣንስተይቲ ኣብ ዓዲ ዃላ ከዓ ነይረ ከንቲባ ናይ ናይታ ከተማ፣ ናይ ዓዲ ዃላ። ናይታ ከተማ ከንቲባ ኮይነ ከዓ ሰሪሐ። ፅቡቕ ምስቲ ድልየት ናይቲ ህዝቢ፣ ምስቲ ስምዒት ናይቲ ህዝቢ፣ ምስ ኩሉ ጀሚርካ ምስ ኣኽብሮቱን ምስ ፍቕሩን ከዓ ሰሪሕና። ስለዚ እቲ ፍሉይነት ትብሎ ናይ ሰውራ ናቱ መስርሕ ኣለዎ። እቲ ምሕደራ ናይ ህዝቢ ኣብ ገፊሕ ኣቲኻ ንዓና ምናልባት ናይ መጀመርያ ተመክሮ ክኸውን እኽእል፣ ግን ፀገም ማይ ይነበረናን ማለት እየ። ልኡል፣ እስከ ቅድሚ ናፅነት ነጊርክና ኣለኺ። ድሕሪ ናፅነት ኣበየናይ ከባቢ ኢኺ ሰሪሕኺ? ብምሕደራ፣ ካብ ምሕደራስ ኣይወፃኹም? ኣይወፃኹም። ካብ ወርሒ 10 91 ስጋብ 2001 ከም ኣመሓዳሪት ዓዲ ዃላ ናይታ ከተማ ኮይነ ሰሪሐ። 11 ዓመት ኣቢሉ ማለት እዩ። ድሕሪ እዚ ድሕሪ ዓዲ ዃላ ንድባርዋ ንንእሽተይ ግዜ መፅእ። ካብ ድባርዋ፣ ካብ ዓዲ ዃላስ ንድባርዋ መፅእ። ግን እቲ ኩነታት ተቐያይሩ ድሕሪ ዓዲ ዃላ ከም ህዝባዊ ርክባት ናይ ዞባ ኮይነ ከዓ ኣብ ዞባ ሰርሕ። ምክንያቱ እዚ ከመይ እዩ መፂኡ እንተኢልካ፣ ናይ ዴስክ ዝበሃል ዴስክታት ነይረን፣ ሽዑ ነፃ ነይረን። እቲ ንኡስ ዞባታት ፈሪሱ ሲ ብዴስክ ክኸይድ ኣለዎ ስለ ዝተባህለ፣ ሕጂ 6 ወርሒ ከይሰራሕኩ ኣብ ድባርዋ ከም ኣመሓዳሪት ናይታ ከተማ፣ ድሕሪ ናብ ህዝባዊ ርክባት ዞባ፣ ኣብ ህዝባዊ ርክባት ዞባ ደቡብ እየ ዝሰርሕ ማለት እዩ። ኣብዚ 3 ዓመት ኣቢለ ምስ ሰራሕኩ ከዓ ከም ኣመሓዳሪት ናይ ንኡስ ዞባ እምኒ ሓይሊ ካብ ሽንጫ ኣብ እምኒ ሓይሊ 3 ዓመት ፈረቓን ሰሪሐ። ካብ እምኒ ሓይሊ ከዓ ናብ ድባርዋ ይቕየር ማለት እዩ። ከም ኣመሓዳሪት ንኡስ ዞባ። ካብኡ ከዓ ተቐይረ ንኡስ ዞባ በሪኽ ኣብ ዞባ ማእከል ምደብ። 2001 ድባርዋ ምስ ነበርኪ፣ እታ ንእሽተይ፣ ሽዑ ኣብ ህዝባዊ ርክባት ነርኪ 3 ዓመት፣ 2004። ካብ 2004 2005 ንመን ሽሙ ከይደ? እወ፣ እምኒ ሓይሊ ሽዑ። እምኒ ሓይሊ ከይደ፣ ጽቡቕ ኣለኻ። 2009 8 ኢኺ ኣብቲ መጺኺ። ጽቡቕ ኣለኻ። ስጋብ 2014 ኣብ ድባርዋ ሰሪሐ። ድባርዋ ጸኒሐ። ካብ 2009 ከባቢ። ኖ፣ ኖ፣ ኣብ ድባርዋ ሰሪሐ። እወ፣ ድባርዋ። ካብ ድባርዋ መጺአ ካብ 2014 ስጋብ 2018 መጀመርያ በሪኽ። በሪኽ ነይርኩ። እወ። ካብ 2018 ከዓ ኣብዚ ኣለኹ፣ ኣብዚ ኣለኹ። እወ፣ ሶሪ። ኣብዚ እውን ዳርጋ 4 ዓመት 4 ዓመት ሓሊፉ ኣሎ እዚ። እወ። እወ። ከምዚ። ህዝብና ንኸተመሓድሮ ከመይ እዩ? ብዙሕ ከባቢታት ብፍላይ ከዓ ከበሳታት ሲ ዜርኪ ኢኺ ማለት እዩ። ካብ ሰሜን ንደቡብ ሲ ኩለን ምምሕደራስ ረኺብክየን ኢኺ። ህዝቢ ከበሳ ማለት እዩ። ከመይ እዩ ምምሕደራ? ምክንያቱ ህዝቢ ከተመሓድር ክብድ በለ እዩ። ዝተፈላለየ ጠባይ ኣሎ፣ ዝተፈላለየ ድሌታት ኣሎ። ከመይ ረኺብኪ ህዝብና? ኣነ እንታይ ጠቒምኒ ክብል እኽእል? እቲ ናይ ቅድሚ ሰውራ ዝጸንሐ ኣሰራርሓ ምስ ህዝቢ፣ ንህዝቢ ጽን ኢልካ ምስማዕ ቀሊል ከ ኣይነበረን። ናይ በዓል ወዲ ኤፍሬም ኣስተምህሮ ብዛዕባ ኣገባብ ኣተሓሕዛ ናይ ህዝቢ፣ ሓደ ናይ ህዝቢ ካድር ኮይኑስ እንታይ ክገብር ክኽእል ኣለዎ፣ ይህን ሚህን ክበሃሃል ክኽእል ኣለዎ ዝብል መቸም ናይ በዓል ወዲ ኤፍሬም ኣብ ልዕሊ ህዝባዊ ምምሕዳር ዝተኻየደ ቃልስን ኣተሓሳስባና ንምልዋጥን ኣዝዩ ሓያል እዩ ነይሩ። እቲ ናቶም ኣስተምህሮ ጠቒሙና እዩ ንዓና ንጀማሂር ማለት እዩ። ሕጂ ኣብ ህዝቢ ኮይነ ከዓ ሰርሕ ስለ ዝነበርኩ፣ ኣብቲ ጀማሂር ኣብ ዝነበርኩሉ፣ ኣብዚ ገፊሕ ናይ ህዝቢ ምሕደራ ንኣቀራርባ፣ ንምስ ህዝቢ ርክብ፣ ንኻልእ ብዙሕ ኣይጸገመንን ንብል ኣነ። እዚ ህዝቢ ኸኣ እንድሕሪ ዘረብኡ ክትሰምዖ ክኢልካ፣ ከተዛርቦ እንድሕር ክኢልካ፣ ማለት ዘረብኡስ ዋላ ሓሪቑ ምጻእ ከተወድኦ እንድሕር ክኢልካ፣ ጸገም የለን። ስለዚ ኣነ ምስ ህዝቢ ስጋዕ ሕጂ እውን ትደለኒ ሓበሬታ ብምትእምማንን ብፍቕርን ይሰርሕ ነይረ። ጸገም ዝበሃል ከኣ ኣይነበረን ኣብ ጉዕዞ። ጸገም የለን ክትብል ኣይትኽእልን ኢኻ። ሓደ ክልተ ተጻባእቲ የለውን ክትብል ኣይትኽእልን ኢኻ። እቲ 90 ካብ 100 ግን ብጽቡቕ እየ ሓሊፈዮ ክብል ዝኽእል። ምናልባት ሓንቲ ብድሆ ደጋጠመትና ነይራ ኣብዚ ናይ ዓዲ ዃላ። መሬት መለሳ ክግበር እዩ ምስ ተባህለ፣ ክደላደል እዩ ምስ ተባህለ፣ ገለ ብጽልሚ ተታሒዙ ዝነበረ፣ ብገለ እንታሽሙ፣ ኣብኡ ሕጂ ገለ ዋዕዋዕ ዝገበሩ ሰባት ነይሮም፣ ናይ ሓጻር ግዜ እያ። ግን እሶም እውን ተረዲእዎም፣ ኣብ መስመሮም ተመሊሶም፣ እቲ መደብ ከም ዘይቅየር ፈሊጦም፣ እቲ መደብ ክትግበር ከም ዘለዎ ዝተገብረሉ ማለት እዩ። እቲ ካልእ ግን ኣነ ዝዝክሮ፣ እዚ ዕንቅፋት ነይርዎ፣ እዚ ጸገማት ነይርዎ ዝብሎ ናይ ህዝቢ ነገር የለን። ኣብቲ ጉዳዮም ከኣ ኣነ ተሳታፊት እየ ድብል። ዝያዳ እዚ ናይ ገጠር ምሕደራ ኣዝዩ ዝስሕበኒ ፈትዎ እየ። ጉዳያት እንድሕር ኣልዩ ከኣ ባዕለይ ከይደ ክሪኦን ክፈትሖን ከኣ ይጎይ ስለ ዝነበርኩ እየ ዝብል። ኣብተን ዝኸድክወን ንኡሳን ዞባታት ዳርጋ ዘይበጻሕክዋ ዓዲ ኣላ ክብል ኣይክእልን እየ። ኣብቲ ዝበጽሓሉ ከኣ ዘረባና ጽቡቕ ተሰማዕነት ነይርዎ። ኣኽብሮት ናይ ኣቀባብላ ከኣ ነይርዎ። ሕጂ እዚ ብድሆ ነይሩኒ ኣብ ህዝቢ ክብሎ ዝኽእል ነገር ኣነ የብለይን። ጠቒሙኒ እቲ ናይ ጀማህር ኣካይዳ። ህዝቢ ከኣ እንድሕር ሰሚዕኻዮ፣ እንድሕር እቲ ቋንቋኡ ተረዲእኻዮ፣ እንዲ ዝኾነ ህዝቢ ጸገም ዘለዎ ኣይኮነን እየ ዝብል። ወይዘሮ ልኡል፣ ኣብ 81 ከምቲ ዝበልክዮ ናይ ፈለማ ካብቶም ጀማሂር ዝተመርዓኺ ኢኺ። ስለዚ ቅድሚ 40 ዓመት ከባቢ ኣብ ውላድ ዝበጻሕኺ ኢኺ ማለት እዩ። እወ። ሓዳርን ውላድን ብድሕሪኡ ከመይ ቀጺሉ? ሓንቲ ውላድ እንታይ ይመስል ህይወትኪ? ሓንቲ ውላድ እያ ወሊደ። እዛ ሓንቲ ውላድ ምስ ተወልደት ኣብ ድሕሪ መስመር እያ ተወሊዳ። ኣዝያ ፍትውቲ ስለ ዝነበረት ከኣ ኣብ ሕክምና ዒራዒሮ እያ ተወሊዳ። ብምርጫ ናይ ኩሎም ናይ ሕክምና ኣባላት ሽም ንምረጽ ተባሂሉ፣ ሰውራና ኣብቲ እዋን፣ ሰውራና ትብል ፊልም ኣብቲ እዋን እታ ኣዝያ ህብብቲ ስለ ዝነበረት፣ ሰውራና እያ ሽማ። ሰውራና ሓንቲ እያ፣ ሓንቲ እያ ጓለይ። ድሕሪ ናጽነት ከኣ ህይወት ናይ ሓዳር ኣይቀጸለን። እዚ መሪጾም ንጓለይ ክስይማ ከም ዘለዋ ዝገብሩ፣ ብኡ ከኣ ዓብዪ ናይ ሓበን ሽም ሒዛ ኣላ። ውፉይ ከኣ እንታይ እዩ ውፉይ ይብለካ እዩ። ሕጂ ሰብ ከምዚ ተራ እንታይ ሽም እዚኦ፣ እንታይ ሽም ዶ ከምዚ ኢልኩም ውፉይ ትብልዎ ገለ እዮም ዝብሉኻ። ሕጂ ምስቲ ከቢድ ትርጉም ናቱ ግን ብጣዕሚ ኣነ ሓበን እስማዕኒ። ኣቦኡ ብጅግንነት ዝዓረፈሉ መጸውዒ ሽም ኮይኑ፣ እሞ ኸኣ ንሕና ከም ሰብ ካብቶም ኩለን ተጋደልቲ ብሉጻት ኮይና ደይኮናስ ብኣጋጣሚ ወሊድና። ወሊድና ኸኣ ነዚ ታሪኻዊ ሽም ተሰኪምና ክንከይድ ከለና ኸኣ ተመሊስካ ሰውራና፣ ኩሉ ጉዕዞ ናይ ሰውራ ንድሕሪት እየ ድዝክሮ፣ እንታይ ሽምኡ ክገብር ከለኹ። ስለዚ ኣነ ብዛዕባ እቲ ሽም ሕብንቲ እየ። ጽቡቕ እዩ ዝስምዓኒ። ኣዝዩ ውፉይ ክብል ከለኹ ኩሉ ግዜ መሓሪ ኣስራት ኣብ ቅድመይ ኣሎ ማለት እዩ። ስለዚ ማለትሲ ዕድለኛ እየ። ብዙሓት እኮ ተሰዊኦምን ወሊዶምን እዮም። ማለትሲ ስለምንታይ ናህና ፍሉይ ሽም ኮይኑ ኢልካ እንታይ ሽምኡ ትገብረሉ ግን ኣይኮነን። ኣጋጣሚ ኮይኑ ግን እዘን ታሪኻውያን ኣስማት እዚኣተን ኣብ ገዛና ኣትየን ኣለዋ። ወዲእኽያ በኣ? ኣቲ ወዲኣ። ኣይ፣ በቃ ናጽነት ምስ ኮነ ተፈላለዩ። ምሕደራኺ ምስ ህዝብኺ እዩ ማለት ኣነ እዩ። ኣብ ስርሐይ ሓዳርኪ ምስ ህዝብኺ እዩ። ምስ ህዝበይ እዩ ማለት እዩ። እታ ጓለይ ግን ሕጂ ሰለስተ ወሊዳትለይ፣ ክልተ ወዳት ሓንቲ ጓል ወሊዳ። ጽቡቕ ኣለና። ኣነ ሓይሽ ካብቶም ኩለን ማለት እዩ። ኣብ መወዳእታ፣ ተጋዳላይ ሃገር ከምጽእ ደኺሙ እዩ። ንስኺ እውን ርኢኺ ኣለኺ ትገድሊ። ብድሕሪኡ እውን እዛ ሃገር ካብ ወራር ኣየዕረፈትን። መዓት ብድሆታት እዩ ጎኒፍዋ። እቲ ጸገም እውን ተጻብኦ ክሳብ ሕጂ ኣየዕረፈን። መንእሰይ ወለዶ ኸኣ ተረካቢ ሃገር ብዓቕሙ እቲ ዝከኣሎ ገብር ኣሎ። ኣብ ህንጸት ሃገር ኣሎ፣ ምክልኻል ሃገር ኣሎ፣ ኣብ ኩሉ ኣሎ። እስከ መወዳእታ ኣጠቓልል ኣቢልኪ ምስ ኩነታት ቃልሲ ናይ ኤርትራ ኣተሓሒዝኪ እንታይ መልእኽቲ ከተመሓላልፊ ትደሊ? ከምዚ ትገልጾ ዘለኻ እዛ ሃገር እዚኣ ናይ ቃልስን ናይ ጻዕርን ናይ መስዋእትን ሃገር እያ። ኣነ ኣብቲ ኣነ ዝርከብኩሉ ዕድመ እቲ ቃልሲ ምንባሩን ኣብቲ ቃልሲ ምስታፈይ ኣዝዩ ሓበን ዝስምዓኒ። እንቋዕ ካብቲ ዝነበረ ሃገራዊ ቃልስስ ኣብ ካልእ ሸተት መተት ኣይበልኩ እየ ዝብል። ምኽንያቱ እቲ እዋንቲ ዝሕተቶ ዝነበረ መንእሰይ ምምላሰይ ከም ኩሉ መንእሰይ ናይ ኤርትራ ሓበን እዩ ዝስምዓኒ። ርግጽ እዩ መነባብሮ ከቢድ እዩ። ብፍላይ ሕጂ ኸኣ እቲ ናይ ሰውራ፣ ምኽንያቱ ዋላ እኳ ብድሕሪት ዝጥምተካ ስድራ ቤት እንተነበረ፣ ሃሂልካ ክትገልጾ ዘይትኽእል ዘርክበ ኣርክብ ስለ ዝነበረ፣ ንድሕሪት ቁሊሕ ትብለሉ ዝነበረን ሓላፍነት ትስከመሉ እውን ኣይነበረን። ጠንጢንካ ወጺኻ ኣለኻ፣ ዕማምካ ምግባር። ሕጂ ኣብዚ እዋን እዚ ክትሪኦ ከለኻ፣ ምናልባት ምስ ኩሉ መስገደላት ናይዚ ሃገር ክብደት ክህልዎ ይኽእል። ግን ኤርትራዊ ፈትዩ ጸሊኡ ነዛ ብመስዋእቲ ዝመጸት ሃገር፣ ነዛ ትሕቲ ዜሮ ዝተረከብናያ ሃገር፣ ናጽነት ኮይንካ ዘየዕረፈት ሃገር፣ ኣብ ቀጻሊ ምውርራስ ናይ መስዋእቲ ተጸሚዳ ትኸይድ ዘላ ሃገር ክትቅጽል እንተኾይና፣ ክትህሉ እንተኾይና፣ ንሕና ክንምክት ክንክእል ኣለና። እዚ ዕድመ እዚ ሕጂ ደኣ እሞ ንሕና ደቂ ስሳን ገለን ኮይና ኢና እኮ ከነዕርፍ እኮ ግባኣና ከም ሓቂ። ግን እታ ሃገር ንዕርፍቲ ሓተተትን ንዝያዳ ሃልክን ንዝያዳ መስዋእትን ትሓትት ኣላ። እዚ መንእሰይ ከኣ ዕጡቕ እንድዩ። መን ዶ ተኸላኺልዎ እዩ ልኡላውነት ናይ ሃገር? ኣነ ካብ ቀዳማይ ዙርያ ስጋብ እዚ ሕጂ ስለ ዘለኹ፣ ካብ ቀዳማይ ዙርያ ኣትሒዘ ክኸትት ዝጸናሕኩ ኣብ ዝተፈላለየ ከባቢታት ከኣ ስለ ዝኾነ፣ መንእሰይ ናይ ኤርትራ ከኣ ርእሱ ዘየድንን ንድሕሪት ዘይብል፣ ኣብቲ ነበግሰሉ ዝነበርና እዋን ንሃገራዊ ኣገልግሎት ክኸዱ ብጓይላን ብዳንኬራን ብድሌትን ስምዒት እዮም ዝኸዱ ነይሮም። ከምኡ ስለ ዝኾነ ከኣ ነቲ ዘጋጠመ ኩነታት ናይ ወያነ መኪቶሞ። እዚኦም እንተዘይህልዉ ነይሮም እየ ድብል ዘለኹ፣ እዛ ሃገር እንታይ ክትከውን ትኽእል ነይራ? ሕጂ መንእሰይ ናይ ኤርትራ ማዕዳ ደድልዮ መንእሰይ ኣይኮነን። ዝያዳ ሰርሕ ኣሎ፣ ዝያዳ ይደክም ኣሎ፣ ዝያዳ ይጽዕር ኣሎ፣ ይርህጽ ኣሎ። ግን ኣብ ሓደ ናይ መወዳእታ መዕልቦ ከነብጽሖ እንተ ደኣ ኮይንና ኸኣ፣ ብኹሉ ዓይነት መለክዒ መከቲ ክንከውን ክንክእል ኣለና። መዓት ፕሮፓጋንዳታት ኣሎ፣ ኣንጻር መንግስቲ ንበሎ፣ ኣንጻር እዚ ሃገር እዚኣ ንበሎ። ዝኸሰረ ዘይዛረቦን ዘይብሎን ነገር ስለ ዘየለ ግን፣ ናይቶም ዝጠፈሹ ገለገለ ዘረባታት ከይሰማዕና፣ ነቲ ሒዝናዮ ዘለና ቃልሲ ኣብ መወዳእታ ከነብጽሖን ዓሪፉን ሰላም ገይሩን ዝነብረላ ሃገር ክትህልዎ ኸኣ እቲ ጻዕሪ ሕጂ እውን ናቱ እዩ ማለት እዩ። ስለዚ እንታይ ክብል፣ እቲ መንግስቲ ብኹሉ ዓይነት መንገዲ ኣብ ልዕሊ እዚ መንእሰይ ዝሕዝዎ ደሎስ ቀሊል ኣይኮነን። ኣብ ዝተፈላለዩ ኮሌጃት የምህሮም ኣሎ፣ ኣብ ዝተፈላለዩ ሞያታት የሰልጥኖም ኣሎ። ኣብ ኩሉ ከምዚ ናይዚ መንእሰይ ኤርትራ ዕድል ዝረኸበ ኣብ ትምህርቲ ሲ ካልእ የለን። ስለዚ እቲ መንግስቲ ኣብ ልዕሎም ዝገብሮ ዘሎ ወፍሪ እውን ክርእይዎ፣ ክግምግምዎን ከመስግንዎን፣ እቲ ሒዞሞ ዘለዉ ዕጥቂ ቃልሲ ከዓ ኣብ መወዳእታ ከብፅሖም ተስፋና ናብኦም እዩ። ሕጂ ናቶም እዩ እቲ ዕማም ማለት እዩ። ስለዚ እንታይ ክብል ደልየ፣ ብዙሕ እዝን እዝን ዝበሃል ኣይኮነን፣ ኩሉ በፂሕዎን። እዚ መንእሰይ ዋርሳይ እውን ድሮ 20ን ገለን ዓመት ኣብ ድፋዕን ኣብ ኲናትን ተፀሚዱ ስለ ዘሎ ነዚ እንታይ ክትብሎ እሞ? ስለዚ ኣጆኻ ኣብ ጎንኻ ኣለና፣ ንሕና እውን ኣሪግና ደኺምና ኣይንብልን ኢና፣ ዓቕምና ከነበርክት ኢና ጥራይ ኢና ክንብል ንደሊ ማለት እዩ። የቐንየለይ ወይዘሮ ልኡል ኣስራት፣ ገዲም ተጋዳሊት፣ ብፍላይ ከኣ ንልዕሊ 40 ዓመታት ኣብ ምምሕዳር ቅድሚ ናጽነት ይኹን ድሕሪ ናጽነት ኣብ ምምሕዳር ህዝቢ እትነጥፊ ዘለኺ፣ ስለቲ ሰፊሕ ሓበሬታኺ ህዝቢ ክፈልጦ ኣለዎ፣ ታሪኽ ናይ ጀማሂር፣ ታሪኽ ናይ ገድሊ ክፈልጥ ኣለዎ ኢልኪ ብምሉእ ልቢ ተቐቢልኪ ንሕቶና ብምምላስኪ ብስመይን ብስም ተኸታተልትን ኣዝየ እየ ዘመስግነኪ። ክብረት ይሃበለይ። ክቡራትን ክቡራንን ተኸታተልትና፣ ናይ ሎሚ ትሕዝቶና ኣብዚ ፈጺምና ኣለና። ካልእ ግዜ ብኻልእ ትሕዝቶ ክንራኸብ ኢና። ስለ ምክትታልኩም ኣዚና ነመስግነኩም። ሰላም። ክቡራትን ክቡራንን ተኸታተልትና፣ ምስ ገዲም ተጋዳሊትን ኣመሓዳሪት ንኡስ ዞባ ቲራቮሎን ወይዘሮ ልኡል ኣስራት ጓል ኣስራት ዘካየድናዮ ኣብ ሰለስተ ክፋላት ዘቕረብናልኩም ትሕዝቶ ኣብዚ ዛዚምናዮ ኣለና። ስለ ምክትታልኩም ኣዚና ነመስግን። ካልእ ግዜ ብኻልእ ትሕዝቶ ክንራኸብ ኢና። ደሓን ቀንዩ።